سلام تخطاتلتنا الشانل كمل لكم كمي تخونوا سناي كتكونوا من يوتيو حدش عمت أبدر كخيد بس يحطوا زلا جزية كل سب نعنتات مت زلا عمت بزبلة أن خعوت الله فلانون تلمتاتون أواديدو زبقة سلو جزية نازلنا صبغ دمايو كلنا بلان كنجبر مدب كنجبر نعود كنبقس أقداسيو نخعوت مدب زي جبر نخودق مدب جبرالو ويبلو كيلاتات نخنعوت مدب تزيجرنا نودقاتنا ينا نمدب زلنا سلازي كاب نودقاتنا مدب نحس نعبيتنا نحس زبالة سلو زخوني أبزي علو مخن رياض اللي يزولو هوغن عامي قدمي زنبرا عمد بلان جيرنا نيرنا نخونينا مدبات أوتينا نيرنا نخونينا كندي كابانا ينا تكبيرنا I don't know نفس وكف نفسنا حتى زلنا ينا مبزحتو أب حدش عمد زوات بلانات زوات كله مخنيات بزن لو من ريال مخنياتات يكون حنت كابن كل تخابن كلهم من كونه خلا سلزي نزيان نجارات زين حجون كأنا مو أبتن خرج لنا كيترفانا كحجزانا زبل كوارس يمو لومي 5 reasons actually there are 4 reasons why most New Year resolutions fail تحمشيتي كم يجرنا نعريو تاريخ تكون سلزي كينا وحكو قد هنبتي مدب كنحتو زوج أنا وطن مدب زي عوتلو مخنيات بفلها بحدش عمت نوت أو وطنات زي عوتلو مخنيات حركابو زي نصور العما مزهلواناي if your goals are not clear enough نصور ويكا تخكل تستخخل مدب تزيبلنا فمالتنا Do you know where your goals come from? Why are they important to you? How would achieving these goals influence your life? ስለዚህ ዝኾነ ትልሚ ከተውፅእ ከለኻ ዕላማ ከተውፅእ ከለኻ መደብ ከተውፅእ ከለኻ መጀመርያ ካበይ እዩ ዝመፅእ ዘሎ እዚ ዕላማ ክትፈልጥ ኣለካ እንታይ መበገሲ ናቱ ስለዚ መበገሲ ናቱ ፅቡቅ ጌርካ ሪዝን ክትገብሮ ኣለካ ድሕሪኡ ድማ ስለምንታይ ዝለውጥ እዚ መደብ ዘድልየካ ዘሎ ፅቡቅ ስለምንታይ እንተዘይብልካ እቲ ተውፅኦ ዘለካ መደብ ክዕወት ኣይክእልን እዩ ስለዚ ንኣብነት ሚዛን ከጉድል ደልየ ስለምንታይ ምክንያቱ ከጉድል ደልየ ጥራይ እኹል ኣይኮን ምክንያቱ ከምዚ ፊት ዝኾነ ኣካላት ክህልወኒ ከምዚ ክጎይ ስለዝደሊ ከምዚ ክኸውን ስለዝደሊ ስለዚ ምክንያት ንፁር ዝኾነ ትምህርቲ ክመሃር ደሊ ስለምንታይ ካ ክትመሃሮ ደሊኻሱ ከምዚ ክኸውን ስለዝደሊ ኢልካ ብንፁር ምክንያት ክትክእል ኣለካ እዚ ክሳብ ከምኡ ዘይኮነ ንእሽተይ ዓቐበት ምስ ፀንሓካ ኣብኡ ኢኻ ጠጠው ትብል ስትሮንግ ዋይ ወይ ከዓ ስትሮንግ ሪዝን ብርቱዕ ዝኾነ ወይ ከዓ ካብ ውሽጥኻ ዝብገስ ምክንያት ተዘይብልካ ነቲ ትኸዶ ዘለካ መንገዲ ኣብ መንገዲ ክትገድፎ ኢኻ ስለዚ እዚኣ ፅቡቅ ጌርና ኣነስተውዕለላ ይግባእ how would achieving these goals influence your life ከምኡ ድማ እቲ ተውፅኦ ዘለካ ዕላማ ምስ ረኸብካዮ እንታይ ዓይነት ለውጢ ኣብ ሂወትካ ክመፅእ ምዃኑ ክትፈልጥ ክትክእል ኣለካ ነዚያ ነገር ምስ ገበርኳ ኣብ ከምዚ ክኸውን እየ ሂወተይ ድማ ከምዚ ክኸውን እዩ ከምዚ ዓይነት ፅልዋ ኣብ ሂወተይ ከምፅእ ኢልና ንፁር ዝኾነ ስለዚ ውሽጢ ኣቲና እቶም ንሰርዖም ምክንያታት ካብ ውሽጢ ልብና ዝመፁ እምበር ሰባት ዝበሉና ወይ ካልኦት ሰባት ስለ ዝገብሮም ክኸውን ኣይግባእን Uncertainty about your goal creates room for indifference and confusion between your goals and your aspirations. زي نصور علامة نترحزنا لنا كل جزء أمونجو أو وشتنا انتهي فترة بلنا له أحد بوتاي فترة نسودما بتحدى رغبنا ترجم يبلونا أنا كل حدا يخون بتخالك confused قبرنا برسناون مخنياتو أتوم علاماتنا أتوم بحقتنا زي الزامد يخون مالتي نسخة كده تدلل التختار ما تدل زلها ننبين مزخون كالتيف كخادة علامة تقطفو سلزي كل جزء حد برتع زخون مخنيات كلوكا كخلالو قدامي نجر اتتقبرو زلها بلان مسناتك هيوت مسناتك قعزو ماتش كقبر كخلالو كواسب كخلالو كالاي دما سلمتاي كوم تقبرو زلها نصور زخون مخنيات كلوكا كخلالو بزح جزء سبات نابنت بزعبا مجزب ميزان مقدال كنزارك كلنا دكتور إذا أنت زي جركاك تموتي خان دحري لو سب بنصور سقوم توسيد كأرتري سلامتاي مخنياتو نصر تسلا زخونة سلازي كل جزء تاع مخنيات نصر تنجبرا كنكل علنا مالتي سلازي عبزي صبغ زخونة علاماتات نموذج سمارت بحال استراتيجيك انت كمالنا أم موضعتا
كገልጸልኩም እየ ድሓን ፀገም የብሉን crafting vague objectives can cause you more psychological stress ከምኡ ድማ ዘይንጹራት ወይ ከዓ vague ማለት clear ዘይኮነ ማለት እዩ ንጹር ዘይኮነ ሓርፋፍ ማለት ከምዚ ክገብር እየ ጥራይ ገንዘብ ክሕዝ እየ እዚ ሕጂ ንጹር ኣይኮነን እንታይ ገንዘብ ክትሕዝ ሓንቲ ዶላር ተወሲኽካ ካብቲ ገንዘብ ክሕዝካ ዲኻ ማለት እዩ ስለዚ ንጹር ኣይኮነን ስለዚ crafting a vague objectives can cause more psychological distress. The key is tailoring tasks that align with who you are and where you wish to be. ስለዚህ እቶም ተውፅኦም ዕላማታት ምስቲ ንስኻ መን ምዃንካ ናበይ ክትከይድ ከም ትደልን ምስቲ ንስኻ ክትኮነ ትደልን ዝጋጠሙ ዝኾኑ ዝበለፀ ዕድል ኣለካ ናብ ዝለዓለ ክትከይድ ስለዚ ዘይንጹር ዕላማ ቀዳማይ ምክንያት ክኾን ከሎ ካልኣይ you feel overwhelmed ካልኣይ ድማ ልዕሊ ዓቕምኻ ወይ ከዓ ኣዝዩ ፀቕጢ ክፈጥረልካ ከሎ ትገብሮ ዘለካ ዕላማ ስለምንታይ እዚ ድማ መብዛሕትኡ ግዜ ለውጢ ንኩሉ ሰብ ዘፍርህን ዘርዕድን እዩ ሰብ ክልወጥ ኣይደልን እዩ ከም ዘለዎ እዩ ክቕፅል ዝደሊ ኣነ እውን ኣሎ ነገራት ክቕየሮ ዘይደሊ ክቕየር እውን ዘይደሊ ኩሉ ሰብ ገለ ነገር ክቕይሮ ዘይደሊ ኣሎ ግን ክንቅየርካ ኣለና ክንልወጥ ኣለና ክንዓቢ ኣለና so it may seem as if you were making a sharp turn to adapt ስለዚ ከምዚ ትትገብሮ ዘለካ ለውጢ ኣዝዩ ብርቱዕ ማት ሂወትካ ዓብ ለውጢ ዓብ ምቅያራት ዝገብረልካ ኮይኑ ክስማዓካ ይኽእል እዩ ስለዚ you may not know where to start or facing pressure to speed up ስለዚ ካበይ ከም ትብገስ ክጠፍኣካ ክእል እዩ ከምኡ ድማ ክትገብሮ ዘለካ መዓት ክኸውን ክእል እዩ ንኣብነት ክሳብ 30 ዓመት ከ40 ዓመት ከዝኾነ ገንዘብ ሒዝካ ኣለካ ብሕጂ ብዙሕ ገንዘብ ክትሕዝ ኣለካ እዚ ትምህርቲ ናተይ ምናልባት ፀቕጢ ክፈጥረልካ ክእል እዩ ምክንያቱ ብዙሕ ዝጎደለካ ስለ ዘሎ ሚዛንካ ኣዝዩ ላዕሊ ወሲኹ ወይ ወሲኽ እንተሎ ንዑ ኩሉ ከተጉድሎ ፀቕጢ ክስማዓካ ክእል እዩ ካበይ ክጅምሮ እንታይ ክገብር that's part of the whole thing እዚ ግን ጠጠው ከብለኪ ኣይግባእን ካብቲ ዘለኻዮ ንዓይሽ ጉንታት ትወስድ ኣለካ so pressure may also come from your environment culture loved ones and even from yourself and this may make it as if the walls are being to collapse so እንታይ ብለና ኣሎ ከምኡ ድማ ለውጢ ከም ዘድልየካ ብኩሉ ከባቢ ፀቕጢ ክመፀካ ክእል እዩ ቁጥሕባኻ ኣስተኻኽሎ ኣካላትካ ኣስተኻኽሎ ተምሃር ሞያ ሓዝ ከምዚ ግበር ከምዝኾን ናብዚ ኺድ ናብዚ እዚ ኩሉ ፀቕጢ ሕጂ ንዓኻ ገለ ክትገብር ከም ዘለካ ንዓኺ ገለ ክትገብር ከም ዘለኪ ይነግረክሎ ግን ካበይ ክትብገስ ኢኺ ናበይ ክትከድ ኢኺ ብኸመይ ክትከድዮ ኢኺ ስለዘይተረዳእካ ወይ ስለዘይተረዳእኪ ፀቕጢ ይፈጥረልካ እሞ ደው ትብል ኣብቲ ዘለኻዮ ማለት እዩ so ከምኡ ድማ even if you know where the journey starts looking at the long road ahead of you may cause you feel as though it's too much and too soon ከምኡ ድማ ዋላ እኳ ካበይ ክትብገስ ከም ዘለካ እንተፈሊጥካ ንኣብነት ታዝቐለለት ገንዘብ ክንሕዝ ኣለና ዝብል ዕላማ ወይ ገንዘብና ክንዕብለና ቁጠባና ከነስተኻኽል ኣለና ዝብል ዕላማ ነዊሕ ዕድመ ከይድና እንተለና 40-50 እንተለና ካበይ ክጅምሮ ምክንያቱ ዋላስ ከይጀምሮ ግዜ የብለይን ምክንያቱ ግዜ ጥፍየ ስለዚ እቲ ዝኸዶ ዘለኒ ነዊሕ ጉዕዞ ኣይክእሎን እየ እዚ ሕጂ እንታይ ገብረካ ድሕሪት መልሰካ እዚ ግን ክመልሰካ ይግባእን እዩ ምክንያቱ ፅኒሕና እውን ክንሪኦ ኢና እቲ ትገብሮ ዕላማ ምንዚታት ኣብ ግምት ዘእተወ ክኸውን ክኽእል ኣለዎ ከምኡ ዓይነት ክስማዓካ ከም ዝኽእል ርኢኻ ምስኡ ክዋሰብ ዝኽእል ዓይነት ዕላማ ምግባር ኣገዳሲ እዩ these factors may cause you to quit before you even start ስለዚ እቶም ምክንያታት ልዕሊ ዓቕምካ ኮይኖም ዝስምዑካ ከይተበገስካ ጠጠው ትብል ወይ ድማ ቀዳመይቲ ሶምን ክልተ ሶምን 20 መዓልታት ወርሓ ሓደ መስከድካ ድሕሪኡ ጠጠው ብል ዝበዝሐ ዕላማታት ናይ ሰባት ንወርሓ ሓደ እውን ኣይሰግርኒ ኢሎም ሓድሽ ዓመት ፈኪሩ ዝተበገሰ ሰብ ንወርሓ ሓደ እውን ኣይውድእን እዩ ይብሉ ኪላታት ቁጥር 3 you feel discouraged ከምኡ እውን ሞራልካ ይወድቕ ከምኡ ድማ ከምዚ ኣይትተባብዓን ኢኻ ምትብባዕካ ይጎድል ንኽትቀፅል as you strive for your goals you may get impatient in the process ልክ ናይቲ ዘይንጹር ዕላማ ወይ ድማ ቅድሚ ሕጂ ዕላማ ጌርካ ዘይትፈልጥ ኮይንካ ከምዚ ሎሚ ግብር ኣቢልካ ፅባሕ ክትረኽበ ትፍትን ኖ ዓቕሊ ኣይተምሃርከዮን ኣለኻ ስለዚ ዓቕሊ ክንምሃር ክንክእል ኣለና ነገራት ፅቡቕ ነገራት ፍረ ንኽበፅሕ ዓቕሊ የድልዮ ግዜ የድልዮ ስለዚ we need some time so the process ብዘይ ዓቕሊ እንድሕር ትፅበይ ኮይንካ ኣውጢፍካ ኢኻ ትወድቕ perhaps you are not seeing signs of progress or at least not as fast as you previously expected ከምኡ ድማ ንኣብነት ሚዛን ከጉደል ዝደለየ ወይ ከዓ ስፖርት ብዙሕ ኣካላቱ ክዕርዝ ዝደሊ ዝነበረ ሰብ ጅም ከይዱ ሓድሽ ዓመት ከይዱ ሶሙን ክልተ ሶሙን ምስ ከደ ለውጢ ይስእን ከላ እንታይ ለውጢ ዘይብል እዚ ክብል ይጅምር ኖ
you need more time نوع ጊዜ ምስ ገበርካ ይለውጥ ዝመጽእ ስለዚ ሓደ ካብቲ ድሕሪ ዝመልሰና ቀልጥፍ ኢልና ተስፋ ምቑራጽን ክትቅጽል ዘይምድላይን ማለት እዩ you may start reflecting on the pros and cons whether the goals are even valuable ስለዚ ክስልችወካ ክጅምር ከለኻ ነቲ ጽቡቕ ጎኑን ሕማቕ ጎኑን ናይቲ ትገብሮ ዘለካ ተመዛዝነ ትጅምር ሞ እዚ ዕላማ እዚ ከንብር ደየልየኒ ንኣብነት ናይ ገንዘብ ዕላማ እንተልካ ክላ ገንዘብ ኩሉ ሓጢኣት ይብልካ ነቶም ቀደም ጠጠው ዘብሉካ ዝነበሩ ምክንያታት እናደርደርካ ነቲ ዕላማ ከተጉድሎ ትጅምር ቅድሚ ምጉዳልካ ቅድሚ ምሕዳግካ ማለት ጠቕሊልካ ቅድሚ ምሕዳግካ so rather than getting up and moving forward when faced with hurdles in the process your goals may no longer seem doable or desirable ስለዚ ኣዝዩ ብርቱዕ ምክንያት ናይ ስለምንታይ ከምኹም ትገብሮ ዘለካ እንተ ዘይብሉ ትሰብ ንእሽተይ ብድሆም ዝተጋጠሞ እንታይ ይኸውን ኣብኡ ከሎ ነቲ ዕላማ ከዋድቆ ይጅምር ነቲ ንዑ ምግባርካ እቲ ዕላማ ነቲ ዕላማ ክበፅሖ ዝደለየ እውን እቲ ባህጊ ዝነበሮ እናጎደለ እናሓመቐ ይኸይድ ማለት እዩ at this point you made the decision to continue as is or reevaluate your process ስለዚ ኣብ ከምዚ ነጥቢ ክትበፅሕ ከለካ ክልተ መንገዲ ኣሎ ወይ ነቲ ዕላማኻ ከተጓድሎ ካልኣይ ምርጫታት ክትገብሮ ከተስተኻኽሎ ትፍትን ወይ ድማ ከምኡ ከለካ ክትቅፅል ትኽእል ከተስተኻኽሎ ትኽእል መብዛሕቲ ግዜ ግን እቲ ሞራል ናይቲ ሰብ እናጎደለ ምስ ከደ ምክንያታት ይደሊ ከጓድሎ ቅድሚ ጠጠው ምባሉ ቅልጥፍ ኢሉ ካብ ሓደ ነገር ደው ዝብል ሰብ የለን ድሕሪ ዝተወሰነ ግዜ ደው ዝብል እዚኣ ግን እታ ፈተና ናይታ ዝገበርካ ዕላማ ነዚኣ እንተዘይሰጊርካ ናብ ዝለዓለ ደረጃ ክትበፅሕ ኣይትኽእልን ኢኻ ዝኾነ ለውጢ ፈተናታት ከምዚ ክመፀካ ግድን እዩ ብቐደም ዝነበርካዮ ስለዝጥዕም ለውጢ ቀሊል ስለዘይኮነ number 4 you're not ready to change of course ኩሉ ሰብ ክልወጥ እየ ዝብል እምበር ሬዲ ወይ ከዓ ቅሩብ ኣይኮነን ድልው ኣይኮነን ንክልወጥ ምክንያቱ ንክትዳሎ ሳክሪፋይስ ወይ ከዓ ዋጋ ክትከፍል ስለ ዘለካ በቲ ዋጋ ምኽፋል ስለ ዘለዎ ሰባት ድማ ዋጋ ክኸፍሉ ቅሩባት ኣይኮኑን and that's why change ክገብሩ እውን ዘይክእሉ growth isn't a linear process you may think you're interested to change but are you really ready ስለዚ ለውጢ ማለት ቀሊል ወይ ድማ ሓደ ድሕሪ ሓደ ዝኸይድ ጥራይ ይመስለና ከምዚ እዚኣ ምስ ገበርካ እዚኣ ክትከውን እያ ልክዕ ከምዚ ስካላ ይመስለና ከምኡ ግን ኣይኮነን ሂወት ካል ነገራት ኣሎ ናብዚ ክትከይድ ፀኒሕካ ንድሕሪት መምላስ ኣሎ ከምቲ ንስኻ ኣብ ሓንጎልካ ትስእሎ ዘለካ ኣይኮነን ኣብ ሂወት ስለዚ ትሕቶ ከምኡታት ከጋጥም ንስኻ ናብዚ ክትከይድ ከለካ ዕንቅፋት ከጋጥመካ ክእል ንዑ ሰጊርካ ክትከይድ ክትክእል ኣለካ the chances are you may be hungry for some level of change but at least لو تخبر تبقى انتلقى اوش تخاص دليت على كايو ويدليت على كي نخدلواتي كاب زيرو تبقى سكايكم كانت قبرت لها سلازي كم زي عينت بدوغ مثلا خلو كل زي مجمريا صبوق زخونه حاسبنا استوعينا كاب لبنا دما صبوق مخنيات كم زلنا عتيقنا حن بقاس كنكلالنا failure to go through to thoroughly consider the corresponding what, when, where, and why may cause you to know if you're currently ready to make this decision. نجي اتلوتي ندليون نخونينا اتحتاجن بتخكل مصنعات غيرنا تقربنا تدالينا نوعتو انت زي لنا اتندليو زلنا علامه منالبات لومي نحنا قربات كاين نخون نخلينا علامه نغبر زلنا صبغ يكون مالت يكون نحنا ግን ኣብዚ ግዜ እዚ ንዕዑ ዘድሊ ዋጋ ንክንከፍል ድልዋት ከይንኸውን ንኽእል ኢና ስለዚ ሓደ ንነዊሕ ዝቐፅል ዕላማ እንታይ ኢኻ ክትገብር ትደሊ መዓስ ክኸውን ዘለዎ ኣበይ ክኸውን ዘለዎ ብኸመይ ስለምንታይ ክትገብሮ ኣለካ እታት ኩሉ ከምታ ቅድሚ ሓደ ቁጥሪ ሓደ ዝረኣናዮ ጎልስ ናትካ ዕላማታት ናትካ ብንጹር ክወርዱ ክኽእሉ ከለዉ እዚኣቶም ኣዝዮም ኣገደስቲ ይኾኑ ነቲ ዕላማኻ ንክትበፅሑ እዚኦም ንብሎም ዘለና ነገራት እንድሕር ዘይጌርካ ግን ሕልሚ የብልካን ወይ ከዓ ዕላማ የብልካን ማለትና ኣይኮነን እንታይ ደኣ እቲ connection እቲ motivation እቲ dedication doesn't mean that your goals are wrong ስለዚ እቲ connection ተዘየለ ኣብ መንጎ እዚኦም ንብሎም ፀናሕና መዓስ ስለምንታይ ብኸመይ ንዝብሉ ከይሓሰብካሎም እንድሕር ትኸይድ ኣለኻ እቲ ዕላማኻ ልክዕ ኣብዚያ ሕጂ ክትበፅሖ ኣሸጋሪ ክኸውን እዩ ዕላማ ክህሉ የብሉን ኣይክትበፅሖን ኢኻ ማለት ኣይኮነን እዚኣ ሕጂ ትገብራ ዘለካ ዕላማ ግን ምልእቲ ይኮነትን ንኽትዕወት ድማ ዝተሓተ ዓቕሚ ዘለዋ ስለዚ ናይ ብሓቂ ክንልወጥ ንደሊ እንተለና ግዜ ወሲድና ምስ ነፍስና ተዘራሪብና ብንጹር ዕላማታትና ኣዋዲድና ክንብገስ እዩ እቲ ዝበለፀ ስለዚ ከመይ ጌርና ኢና ፅቡቕ ዝኾነ ዕላማ
كنقبر نخل نتبل دما دي حج كريوكم سو مجمريا نتفيق ويكا زي نصور زنبري علاماتات ناتنا نصور ويدما سمارت جول زبلو كنرينا سمارت مالت زي سمارت زبل قال ابزلو اب حمشتي مقاقيلهم يريوا مجمريا specific تنوصو علامه نصور كون الله what exactly do you want to change or develop ስለዚህ እንታይ ኢኻ ብርግጽ ክትቀይር ደሊኻ ዘለኻ ስለዚ ብንጹር ክኸውን ክኽእል ኣለዎ ኣብነት ቁጠባይ ክዕሪ ደልየ ኣለኹ ንጹር ኣይኮነን እዚ ገና ክንወስኸሉ ኢና ግን እቲ ቶፒክ ኣብነት ኣብ ቁጠባ እንተኮይኑ ገንዘብ ክሕዝ ደልየ ኣለኹ ወይ ከዓ ገንዘበይ ክዕቢ ደልየ ኣለኹ ትብል ትኽእል ኢኻ ኣብ ጥዕናኻ እንተኮይኑ ክንድዚ ኪሎ ከጉድል ደልየ ኣለኹ ትብል ኣብ ካልእ እንተኮይኑ ስለዚ መጀመርያ እቶም ልዕሊ ዓቕምና ዕላማታት እውን ኣይነውፅእ ዓቕምና ንግበር ክንገብሮ ንኽእል ክኸውን ክኽእል ኣለዎ ምክንያቱ ከም ዝበልና overwhelmed ክንኮን የብልና ንፀቕጥቕ ክስማዓና ወይ ከዓ discourage ክገብረና ስለዝኽእል ስለዚ መጀመርያ specific what exactly do you want exactly ብንጹር እንታይ ከም ትደሊ ከተስፍረለካ ድሕሪኡ measurable ነቲ ክትገብሮ ደሊኻ ዘለኻ ትኽክል ነገር መዐቀ ንግበረሉ ስለዚ ገንዘብ ሚዛን ክጎድል እየ ትብል እንተለኻ ክንደይ ኢኻ ክትጎድል ክንደይ ኪሎ ኢኻ ክትጎድል ደሊኻ ዘለኻ ክንደይ ኪሎ ኢኻ ከተጎድል ዘለኻ ስለዚ ሕጂ ዘለኻዮ 70 ኪሎ እንተለኻ 80 ኪሎ እንተለኻ ኣብ ከምዚ ግዜ 60 ኪሎ ከውኒ ትብል ማለት እዩ ስለዚ ነዚያ ድማ ተመቃቕላ በብወርሒ ከክንድዚ ከጉድል ክብገስ ኢልካ ብዕላማ ትኸይድ ኣብዚ ሕጂ ኣብ ናይ ኪሎ ሚዛን ምግዳል ኩሉ ግዜ ክንጥንቀቕ ኣለና መጀመርያ ክንድንጉ ንኽእል ኢና ድሓር ግን ብቕልጡፍ ከነጉድል ንኽእል ኢና ኣካላትና ሞር ኣክቲቭ ክኸውን ምስ ጀመረ ወይ በንጻር ገሊኦም ቅልጥፍ ኢሎም ብዙሕ ኣጉዲሎም ድሕሪኡ ቀስ ኢሎም ዘጉድሉካ ኣለዉ it depends እቲ ናትካ ሩቲን ክሳብ ክንደይ ክሕይል ይኽእል ማለት እዩ ገንዘብ ተኮይኑ ክንደይኻ ኤግዛክትሊ ክትሕዝ ደሊኻ ዘለኻ መፅሓፍቲ ክትንብል ተኮይንካ ክንደይ መፅሓፍቲ ከተንብብ ኣለካ ኣብቲ ገደብ ግዜ ጌርካሉ ዘለኻ ንሪኦ ኢና ፅንሕ ኢልና ፍልጠት ተኮይኑ እንታይኻ ክትመሃር ደሊኻ ዘለኻ ከምኡውን ገንዘብ ተኮይኑ ክንደይኻ ክትሕዝ ደሊኻ ዘለኻ ብቁፅሪ ክንድዚ ገንዘብ ክሕዝ ደልየ ኣለኹ ኢልና ክንገብሮ ኣለና ሳልሰይቲ achievable እቲ ንገብሮ ዘለና ዕላማ ንሕና ክንበፅሖ ንኽእል ክኸውን ክኽእል ኣሎ ሎሚ ጥራይ ከኸለኻ ንዓመታ ሚልዮነር ክኸውን እየ ክትብል የብልካ ኣይከኣልን እዩ ማለት ኣይኮነን ግን እልትል ቤት ንሕና ክንበፅሖ ንኽእል ዓይነት ዕላማ ክኸውን ክኽእል ከሎ ዝበለፀ እዩ ክንሓልም የብልና ማለት ኣይኮነን ጎል ሕልምታትካ ግን ኣብ ጎልስ ወይ ከዓ ዕላማታት እንተስፊርካዮ ዝብፃሕ ስለዚ ንነዊሕ ሚልዮነር ክትከውን ቢልዮነር ክትከውን ድሕሪ ኮንካ ትሓስብ ዘለኻ ኣብ ሕጂ ግን ክንድዚ ክሕዝ ኣለኒ ኣብ ክንድዚ ክሕዝ ኣለኒ ኢልና ንጹር ዝኾነ ሓንጎልና ነቲ ንገብሮ ዘለና እንተዘይተቐቢልዎ ኣይክሰርሓሉን እዩ ቀልጢፉ ከሰልችወና እዩ ስለዚ ይከኣል ምዃኑ በቲ ንኽእሎ ደረጃ ክንከይድ ኣለና የስ ግን ንኣብነት ገንዘብ ክሕዝ እየ ንእሽተይ ገንዘብ ጥራይ ዕላማ ጌርካ ክትበፅሖ ትኽእልካ ፅቡቕ ኣይኮነን ቻለንጅ ክገብረካ ኣሎ ክብድሃካ ክኽእል ኣሎ ንእሽተይ ዕብይ ዝበለ ግን ሪያሊስቲክ ድማ ክኸውን ኣለዎ እቲ ትገብሮ ዘለኻ ክብድሃካ ዝኽእል ግን ክትበፅሖ ትኽእል ክኸውን ኣሎ ኣብ መንጎ ዝያሪኻ ጎል ምግባር ኣገዳሲ ትኸውን ድሕሪያ ሬሌቨንት ትገብሮ ዘለኻ ዕላማ ድማ ኣድላይነት ክህልዎ ኣሎ ንስለሰብ ስለ ዝገበሮ ዘይኮነስ ኣብ ሂወትካ ምስ ናትካ ጉዕዞ ሂወት ምስ ናትካ ፕራዮሪቲስ ኣብ ሂወት ቀዳምነታት ናይ ሂወትካ ማች ዝገብር ክኸውን ኣለዎ ቁጠባ ዘገድሰካ እንተኮይኑ ኣብ ቁጠባ ኣካላትካ ቅርፅኻ ዘገድሰካ ትምህርቲ ፍልጠት ዘገድሰካ እንተኮይኑ ጥዕናኻ ዘገድሰካ ስለዚ ኣብቶም ሓዳርካ ፍቕርካ ኤቭሪቲንግ ኣብቶም ዘገድሱኻ ምስኦም ማች ክገብር ዝኽእል ዕላማ ምዝኸውን ዝበለፀ ይኹን ሬሌቨንት ስለዚ ካብቲ ናትካ ዕላማ ክወፅ የብሉን ኣብ መወጣታ ድማ ታይም ባውንድ ብግዜ ድማ ገደብ ክህልዎ ኣሎ ግዜ ገደብ ዘይብሉ ዕላማ ትርጉሙን የብሉን ስለዚ ልክዕ ትገብራ ዘለኻ ዕላማ ንዓመት ንኣብነት ን2021 ትብል እንተለኻ እታ ዕላማ ናይ ዓመትካ እዚኣ እያ ኣብ 12 ወርሒ ምኻላ ሽዑ ድማ ንኣብነት ብገንዘብ ተዝኻለለ ገንዘብ ስለዝኾነ ንክትዕቅኑ 10 كذا 12 كذا نحريلك نورح الشح مالتي نورح الشح تخينا أبصر ورحي إنتاك تجبر لك خطفت لك أما عالتاوي نجرا دماغ تجور زلك نجبرك تخيل مالتي سلزي تاني مودا تانت بتايبلوا علاماتات كامس كالو سبات شير نرجع كاوي كان تنجير كايو حلافنا نفس خات كبر الله خان خي تحدب نخي تزلق أبين خان تخينو ممزحت جزء نفس خات أبرات خليها أبكر مسبزوج أخي علاماجن تعطي قبل الكلام سبات سلزي نمس محازوت كامس قربت خامس قلمله كم زغ جبريل كاك على تومو نساتهم دما هي أبي الله خلو اليوم سلزي
እቶም ኣዝዮም ተባዓት ድማ ኣብ ከምዚ ሕጂ መፂኦም እውን ኣብ ኮሜንት ኣነ ከምዚ ክገብር እየ ኢሎም ነዛ ቪድዮ ፎሎው ክገብርዋ ይኽእሉ ምክንያቱ ብዙሕ ሰብ እውን ርእይዎም ስለ ዘሎ እንታሽሙ ይገብረኩም ስለዚ ናትኩም ርእይቶ ኣብ ዝሃቡ ቅድሚ ሕጂ ዝገበርኩሞ ዓመ ዝገበርኩሞ ጎልስ ከመይ ከይዱ ገንዘበን ከንታይ ትሓስቡ ኣለኹም ሼር እንተትገብሩ ደስ ይብለኒ ናትኩም ርእይቶ ኣብ ዝሃቡ ንዓይ እውን ስለ ዘተባብዓኒ ስለዚ ንኻልኦት ኣብ ጉዕዞ ዘለዉ ድማ ፕሊስ ኣሕልፉሎም ክትሕግዞም ትኽእል እያ እናበልኩ እዛ ቪድዮ ኣብዚ ክዛዝም እየ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ተሰናዩ ቻው